መራሒ ሃገር ንኽትከውን እንተዝፍቀደካ፣ ሓንቲ ሕጊ ኣጽድቕ እንተትበሃል፣ እንታይ ሕጊ መጽደቕካ? እዛ ንግዜኡ ንኹላትና። ሕጂ ኣነ ንግዜኡ እየ ኣብዚ ዘለኹ፣ ንግዜኡ እየ ኣብ ስደት ዘለኹ። ማንም ኤርትራዊ ከኣ ንግዜኡ እዩ ኣብ ስደት ዘሎ እምበር፣ ሓደ መዓልቲ ኣብ ሃገርና ምስ ስድራና፣ ምስ ኣሕዋትና፣ ምስ መተዓብይትና ኣብ መረበትና ተሓቋቒፍና ክንነብር ኢና። ኤረይ ኩሉ ፈታውያ ዘዘርከበ ዝውሕልባ፣ ዓይኒ ሓሳብ ውንዙፍ ኣብ ዝባና ዘዘርከበ ዝውዕልባ። ኣጋጣሚ ከምዚ ክጥወ ክብስ ትኸልቢ ርእየስ ትኸልቢ ከዓ ሽዑ ውሕ ኢሉ። ንኹላ ካሜራማን ኣይትበል ገለ። ዳርጋ ገዲፈዮም ሃዲመ፣ ሃዲመ፣ ዳርጋ ሃዲመ። ኣዝዲቓ። ሰላም ዝኸበርኩም ተኸታተልቲ ሰሰን ኢንተርተይንመንት፣ ከመይ ቀኒኹም? ከምቲ ኣብ ዝሓለፈ ፕሮግራምና ዝተፈላለዩ ስነ ጥበባውያን ናይ ሃገርና ካባኹም ብዝመጾም ሕቶታት ክምልሱ ቀኒዮም ኣለዉ። ንሎማዓንቲ ኸኣ ልክዕ ከምቲ ዝሓለፈ ፕሮግራም ሓድሽ ጋሻ ሒዝናልኩም መጺና ኣለና። ንሕቶታትኩም ክምልስ ተዳልዩ ኣሎ። ናብኡ ከብለኩም እየ። ሰናይ ምክትታል። ሰሰን፣ ሰሰን፣ ካብ ህዝቢ ናብ ህዝቢ። ሰላም፣ ሰላም። መደብ ጥበብ ሰሲና ኣብ ሰሰን ኢንተርተይንመንት። መጀመርያ ነዚ ዕድል እዚ ብምሃብኩም ከመስግን እደሊ። ካብኡ ብምቕጻል ርሑስ ሓድሽ ዓመት፣ በዓል ልደትን ክብል እደሊ ንመላእ ዓለም። ብፍላይ ከኣ ንቀርኒ ኣፍሪቃ ሙሉእ ማለት እዩ። ካብዚ ሕማቕ ዝሓለፈ ዓመታት፣ ሕማቕ፣ ውግእ ወረ ውግእ፣ ዘየለ ነገራት፣ ካብ ኩሉ ነገራት ናብ ሰላም፣ ዘመነ ሰላም፣ ዘመነ ራህዋ፣ ዘመነ ፍቕሪ ክገብረልና ብልቢ ይትስፎ ማለት እዩ። ቀጺለ እተን ቀሪበን ዘለዋ ሕቶታት ብዓቕመይ ክምልሰን ክፍትን ማለት እዩ። ቀዳመይቲ ሕቶ፣ ናሆም ሑቢ፣ ምስ ተዓዘብትኻ እስከ ሙሉእ ስምካ ኣላልየና። ጽቡቕ፣ ኣነ ናሆም ተስፋኣለም ኪዳነ ይበሃል። ኣብ ኣስመራ ተወሊደ፣ ኣብ ከባቢ ኣኽርያ ሪጋ ሶማን ተወሊደ፣ ኣብኡ ዓብየ። ዓቕሚ ኣዳም ምስ በጻሕኩ ናብ ገዛ ብርሃኑ ገዛ ቀይረ፣ ኣብኡ ነይረ። ካብኡ ኸኣ ከም ኩሉ ሰብ ከኣኒ ስደት ወጽየ ኣብ ኣዲስ ኣበባ ይርከብ ኣለኹ ማለት እዩ። ሕራይ፣ ናብ ካልኣይቲ ሕቶኻ ክሰግር ተኾይነ፣ ናሆም ደራፋይ ዶ ተዋሳኣይ? ሻማ ሻማ በል ሕፈስ ካዕቦ ምህርትኻ፣ ናፍቖት ካውጽእ ሕቖፍ ተሓቓቖፍ ምስ ስድራኻ። ይኣኽለካ ሽግር፣ ይኣኽለካ ጸበባ ርገጽ ኣደልዲልካ ዝብል ደወል ንጽበ ኣለና። ኣስሚረይከ፣ ባጽዐይከ፣ መንዱፈይከ፣ ደቀምሓረይከ፣ ከረነይከ፣ የልዓለይከ። ክልቲኡ ደራፋይ ተዋሳኣይ። ስሱዕ ደኣ ከይትብሉና። ሳዕስዒት እውን ሰነፍ ኣይኮንካን። ኣብ ኩለን ደርፍታትካ ጽቡቕ ኢኻ ትልሀ። ተላሃያይ ኔርካ ዲኻ? እወ፣ ተላሃያይ ኔረ እየ። ኣብ ጉጅለ ባህሊ ስኒት፣ ባህላዊ ጉዳያት ህግደፍ፣ ሳዕሳዓይ ኔረ። ዳይሬክተር ናይ ትልሂት ከኣ ኔረ። ክሳዕ ክንዲ እቲ ናይ ትልሂት ዓቕምታትና ማለት እዩ። ሕራይ፣ ናብ ራብዐይቲ ክሰግር። መብዛሕትኦም ደርፍታትካ ናይ ሃገር እዮም። ንምንታይ ከ? ጽቡቕ ሕቶ። ኣነ እዚኣ ሕጂ ከምዚ ደስ ትብለኒ ሕቶ እያ። ኣነ ከም ኩሉ ኤርትራዊ፣ ካብ ኤርትራዊ ሕልፊ ሃልዩኒ ወይ ገለ ኣይኮንኩን፣ ከም ኩሉ መንእሰይ፣ ከም ኩሉ ኤርትራዊ ሃገረይ ይፈቱ እየ፣ ህዝበይ የፍቅር እየ። ኣርቲስት ተኾንካ ኸኣ ናይ ህዝብኻ ስምዒት፣ ናይ ህዝብኻ ተሃን ንስኻ ኢኻ ተውጽኦ። ከምኡ ስለ ዝርደአኒ ዝበዝሕ ኣብ ናይ ሃገር ክደርፍ ይደሊ። ካልእ፣ ናይ ካልእ ሃገር ኣምጺኡ፣ ናይ ካልእ ኣምጺኡ ግን ከናሹ ከኣ ደስ ኣይብለኒ። ከም ኩሉ ህዝቢ ማለት እዩ። ሰብ ኣብ ዓዱ፣ ኣብ ሃገሩ ነናቱ ክብሩ፣ ነናቱ ባህሉ መለለይኡ ስነ ጥበብ ስለ ዝኾነ ማለት እዩ። ኣነ ኸኣ ከም ኩሉ ህዝቢ ዓለም ነታ ናይ ሃገረይ ክብርን መንነትን በታ ንእሽተይ ሒዝያ ዘለኹ ናባኹም ከቕርባ ደስ ይብለኒ ማለት እዩ። ናብ ሓምሸይቲ ንሰግር። ብንእስነትካ ትምነዮ ዝነበርካ ድዩ እዚ ሞያ ዋላስ ሃንደበት? ካብ ብንእሽተይ ዝምነዮ ዝነበርኩ እዩ ስነ ጥበብ። ቀያሕቲ ዕምባባ ኢለ እየ ጀሚረ፣ ኣብ ደቡባዊ ምብራቕ ሃማተ ማለት እዩ። ካብ ቀያሕቲ ዕምባባ ከዋኽብቲ ሪም፣ ካብ ከዋኽብቲ ሪም ኣሰር፣ ካብ ኣሰር ባህላዊ ጉዳያት ህግደፍ፣ ከምኡ እንዳበልና ስቴፕ ባይ ስቴፕ ዝመፀ እዩ። ካብ ብንእሽተይ ናተይ ዝነበረ እዩ ማለት እዩ። እታ ትፈትዋ ስራሕኻ ኣየነይቲ እያ? ተዓዘብትኻ ንግዜኡ ትብል ምመረፁ ነይሮም፣ ንስኻ ኸ? ሕጂ እዛ ንግዜኡ ንኹላትና፣ ሕጂ ኣነ ንግዜኡ እየ ኣብዚ ዘለኹ፣ ንግዜኡ እየ ኣብ ስደት ዘለኹ። ማንም ኤርትራዊ ከዓ ንግዜኡ እዩ ኣብ ስደት ዘሎ እምበር፣ ሓደ መዓልቲ ኣብ ሃገርና ምስ ስድራና፣ ምስ ኣሕዋትና፣ ምስ መተዓብይትና ኣብ መረበትና ተሓቋቒፍና ክንነብር ኢና። ግን ንግዜኡ ኢና ኣብ ስደት ዘለና። ኣነ እውን ንሳ ብጣዕሚ እየ ዝፈትዋ። ናብ ሸውዓተ ክሰግር። ኣመጻጽኣ ናይዛ ደርፊ እስከ ቁሩብ የዕልለና። ካብ ማራ ፍትወት እዩ። ጽቡቕ። እዛ ደርፊ ኣጋጣሚ ጠዊል እዩ ሰሪሕዋ። ጠዊል ናብዚ ኣዲስ ኣበባ መጺኡ ነይሩ። እሞ ካብ መጻኻሲ ገለ ክንሰርሕ ምስ በልክዎ፣ ከመይ ዓይነት ትደሊ ገለ ምስ በለኒ፣ በቃ ኣነስ እዚ ዘለናዮ ኩነታት፣ ትማሊ ኣነ ንስኻን ኣብ ኣስመራ ነይርና፣ ሕጂ ኸኣ ተበታቲና፣ ንስኻ እውን መጺኻ ሃንደበት ተራኺብና። እዚ ምርኻብና ግን ኣብ ዓድና ሓደ መዓልቲ ክኾነልና ገለ ምሽ ኣሎ ከምዚ ገለ ምስ በልና፣ እሞ በቃ ደሓን ከምዚ ንኹስዐ እየ ትብል ዓይነት ስራሕ ዶ ይሰርሕ፣ ንኹስዐ እየ ኢሉ ነይሩ። ደሓር ሽዑ ካብታ ንኹስዐ እየ ተባሃሂልና ገለ ንግዜ እየ ቀየርናያ። ከምዚ ይመስል። ናሆም፣ ተዓዘብቲ ዘይፈልጥዎ ብዙሕ ክእለት ኣለካ። ንኣብነት ሙዚቃ፣ ግጥሚ፣ ሳዕስዒት፣ ዜማ እውን ትሰርሕ ኢኻ። ምውሳእ እውን ብቕዓትካ ኣረጋጊጽካ ኢኻ። ሓፈሻዊ ሙሉእ ኣርቲስት እየ ኢለ እየ ዝገልጸካ። እንታይ እዩ እቲ ምስጢር? ካብ ስነ ጥበባውያን ስድራ ዲኻ ተወሊድካ? ካብ ዓሌትና ሙሉእ ኣብ ስነ ጥበብ ዝነበረ የለን። ኣደይ ግን፣ ነብሳ ይምሓራ፣ ኣብ ዘላቶ እግዚኣብሔር ኣብ የማናይ ጎኑ የስፍራ። ብጣዕሚ ዘፍቅራ ኣደይ ወላዲተይ። ቀደም ተማሃሪት ከላ ኪነት፣ ስነ ኪነት ኣብኡ ደራፊት ከም ዝነበረት ገለ ተዕለኒ ነይራ። ካልእ ግን ወላ ሓንቲ የለን። ድሕሪኡ ኣነ ኸዓ ናይ ኣደይ ወሲደ ክብል እኽእል እየ ማለት እዩ። ኦኬ፣ ናብ ትሽዓተ ክንሰግር። ተዓዘብትና ማራ ናፊቖምኻ ኣለዉ። እስከ ዝመረጽካዮ ደርፊ ድረፈልና። ሕራይ። ከም ዝበልኩኹም ናይ ሃገር ደርፊ ብጣዕሚ ዝፈቱ። ገለ ካብ ዝሰራሕክወን፣ ኤረይ ኩሉ ፈታውያ ዘዘርከበ ዝውዕልባ፣ ዓይኒ ሓሳብ እውን ስፋት ዝባና ዘዘርከበ ዝውዕልባ፣ ብደግያ ተመን ተጠቕሊላ ኣብ ውሽጣ ኣፍሑ ታገዲላ፣ ወይ ዓደይ፣ ወይ ዓደይ፣ ወይ ዓደይ፣ ወይ ኤረይ። ሕጽር ዝበለት ከየሰልችወኩም ከ። ሕራይ፣ ናብ ትሽዓተ ክንሰግር። ናብ 10፣ ይቕሬታ። ናሆማ፣ ሕጉስ ክትብል ከለኻ ትዝክሮ ሰብ ንመን እዩ? ኣጋጣሚ ኮይኑ ብጣዕሚ ክሕጎስ ከለኹን ብጣዕሚ ክጉይ ከለኹን ኣደይ ወላዲተይ እየ ዝዝክር። ኣራይ። ፍልይ ዝበለ ኣብ ስራሕካ ካብ ዘጓነፈካ ኣጋጣሚታት የዕልለና። እዋ፣ ብዙሕ እንድዩ። ገለ ካብኡ ግን ኣነ፣ ኩሉ ሰብ ሃንደበት እንድሕር ዝኾነ ከልቢ ብድሕሪኻ ውዒሉ ገለስ ኩሉ ይስምዕ። ሕጂ ኣብ ስእሊ ነይርና። ኣብ ስእሊ ከለኹ ብድሕረይ ከልቢ ነይሩ፣ ግን ንሶም ከዓ እታ ስእሊ ስለ ክትውዳእ ዘለዋ ኣይነገሩንን። በቃ ስቕ ኢሉ ይወዳእ፣ ስቕ በሉ ገለ ኢሎሞም፣ ኣነ ከዓ እንዳደረፍኩ ከለኹ ኣጋጣሚ ከምዚ ክጥወ ክብስ እቲ ከልቢ ርእየስ፣ እቲ ከልቢ ከዓ ሽዑ ውሕ ኢሉ። ንኩላ ካሜራማን ኣይትበል ገለ። ዳርጋ ገዲፈዮም ሃዲመ፣ ሃዲመ፣ ዳርጋ ሃዲመ እያ። ኣዝዲቐ። ርኢ ከተብሎ ከለኻ ዘስሕቐካ ሰብ ኣሎ ዶ? ዋላ ካብ ናይ ተዋሳእቲ ዓድና ኣሎ። ብጣዕሚ በቃ ምሽ ከምዚ ዝፈትዎ ኮሜድያን ናትና መብሬ ማለት እዩ። መብራህቱ፣ መብራህቱ ሰሎሞን ዓቢ ኣርቲስት እዩ። ዋላ ከይዛረበ ከሎ ገለ በቃ ምሽ ኣሎ ርእያ ትብዬ ሰሓቕ ዝመልቀኒ ማራ ኮሜድያን ስለ ዝኾነ እዩ እምበር። ኦኬ። ካብ ናይ ሃገርና ደረፍቲ ኣባኻ ፍልይ ዝበለ ቦታ ዘለዎ ኣርቲስት መን እዩ? ኦኬ። ሕጂ ካብ ናይ ሃገርና ኩሎም ኣርቲስት ናይ ሃገርና ኣብ ልበይ ብዙሕ ቦታ ኣለዎ። ንዕኦም እንዳረኣኹ እየ መፅየ። ስቲል ዋላ እቶም ናተይ መዛኑይ ኣብቲ ናተይ ክሊ ዕድመ ዘለዉ ኩሎም ነናቶም ቦታ ኣለዎም። ነዛ ሕቶ እዚኣ ክምልሳ እንተኾይነ ግን ብዝያዳ የማነ ባርያ በቃ ብጣዕሚ ከምዚ ደስ ዝብለኒ። እሞ ኣብቲ ግዜ እቲ ኮይኖም ኩሎም ዝሰርሖም ስራሓታት ሕጂ ስጋብ ሕጂ ዋላ ብሕጂ እውን ይሰምዖም እየ። ብጣዕሚ የማነ ባርያ ደስ ዝብለኒ። ብሓፈሻ ግን ኩሉ ኣርቲስት ዓድና ኣብ ልበይ ሰፈር ኣለዎ። ዋላ ተዓዘብተይ ከዓ ንስኹም ከዓ ኣብ ልበይ ሰፈር ኣለኩም ኩሉ። ዕድል እንተረኺብካ ሓንቲ ደርፊ ክትሰርሕ ምስ መን ምመረጽካ? ዋይ፣ እዋ እዚኣ ሕጂ ምስ ህሉዋት ድያ ዋላ ምስ ዘይህሉዋት? ምስ ዘይህሉዋት እንተኾይና ምናልባሽ ከም ዝበልኩኹም ኣብ ጎኒ በዓል የማነ ባርያ ኮንካ ምድራፍ ማለት ንዓይ እንተ ካልእ ነገር እዩ። ምስቶም ህሉዋት እንተኾይኑ ከዓኒ ብዙሓት ኣለዉ ዓበይቲ ኣቦታትና፣ ኣቦ ጥበባት በዓል በሃር በረኸት መንግስተኣብ፣ መለይ፣ ሕጂ ኣነ መለይ ፓርት 1፣ መለይ ፓርት 2 ኣለዋኒ። መለይ ከዓኒ ናይ ኣቦና በሃር ስነ ጥበባዊ በረኸት መንግስተኣብ ኣላቶ። እንተዝረክብ ነይረ ዕድል፣ ዕድለኛ እንተዝኸውን ኣብ ጎኖም ኮይነ እታ መለይ እንተዝደርፋ ብጣዕሚ ደስ ምበለኒ። ሑቢ እንታይ ማለት እዩ? ብኸመይ ከ ለጊባትካ? ትፈትዋ ዶ ኸ? ዋ፣ መጀመርያ ሑቢ ማለት ብቋንቋ ዓረብ እዩ፣ ዓረብ ፍቕሪ ማለት እዩ። ኣብ ኣስመራ ከዓ ዝበዝሐ ቋንቋታት ብዓረብ፣ ብጥልያን፣ ብእንግሊሽ ከምዚ እንዳሓዋወስካ ስለ ዝዝረብ ካብኡ እዩ። ምስ ዝኾነ ሰብ ሕውስ ስለ ዝኾንኩ ስቕ ኢለ ከዓ ስለ ዝስሕቕ ብኸምኡ ሑቢ ሑቢ ኢሎምኒ። ሕጂ ሳጓ ከዓ እንድሕር ደይደለኻዮ ይድለግበካ። ድሕሪኡ ኣነ ኣይደለኻን እየ እታ ሑቢ ትብል። ከምዚ ናይ ጓል ኮይና ስምዕ ዝነበረሲ ኣይደልያን እየ ነይረ። ስለ ዘይደለኹዋ ብኡ ጌራ ለጊባትኒ። ደሓር ግን ከም ሽመይ ተረሲዑስ ብሑቢ እየ ዝፍለጥ። ሽግር የብሉን። ዋላ ንስኹም ሑቢ ክትብሉኒ ትኽእሉ ኢኹም። ኦኬ። ሕርቕ ምስ በልካ ዝረኣየካ ነገር እንታይ እዩ? ዝሑል ማይ ዶ ዋላ? ዋይ፣ ኣነ ከም ዝበልኩኹም ብጣዕሚ ክሓርቕ ከለኹ ወይ ብጣዕሚ ክሕጎስ ከለኹ፣ ዝኾነ ይኹን ክረክብ ከለኹ፣ ቀዳምነት ኣብ ቅድመይ ትቕጀለኒ ኣደይ ወላዲተይ እያ። ኩሉ ሰብ ኣዲኡ ይፈቱ እዩ። ከም ኩሉ ሰብ ኣዲኡ ዝፈቱ ከዓ ኣነ ከምኡ ስለ ዝኾንኩ፣ ኩሉ መማኽርተይ፣ በቃ መማዕርተይ ኩሉ ነበረት ኣደይ ስለ ዝነበረት፣ ንዓ ምዝክር እሞ ብኡ መንፅር ከዓ እንድሕር ተመሊሰ ወይ ሕርቃነይ ይገድፎ ወይ ከዓ ሓጎሰይ ከዓ ካብኡ ንላዕሊ የምፅኣሉ ማለት እዩ። ሓንሳብ መራሒ ሃገር እንተትኸውን፣ ውይ፣ መራሒ ሃገር ንኽትከውን እንተዝፍቀደካ ሓንቲ ሕጊ ኣጽድቕ እንተትበሃል እንታይ ሕጊ መጽደቕካ? እዋ፣ ኣነ እዛ ዕድል እዚኣ እንተዝረኽባ ነይረ፣ ፍትሒ ንኹሉ ብማዕረ ዝዳኒ ስለ ዝኾነ ፍትሒ መጽደቕኩ ወይ ቅዋም። ሕራይ፣ ንሰዓብትኻ እተሕልፎ ሰናይ ምንዮት እንታይ ኣሎ? ኦኬ፣ ጽቡቕ። ኣነ ሕጂ ከምቲ ሰዓብተይ ትፈትዉንን ተኽብሩንን፣ ኣነ ኸኣ ሞር የኽብረኩምን ይፈትወኩምን እየ። ኣነ ጥራይ ዘይኮንኩ፣ ኩሉ ኣርቲስት ዓድና ይፈትወኩምን የኽብረኩምን እዩ። ንሕና ብኣኹም ኢና ንስስን፣ ንስኹም ኣጆኹም እንተኢልኩምና፣ ካብዚ ዘለናዮ ንላዕሊ ብዝያዳ ጉያና ክብርክት እዩ። ስለዚ ከምቲ ናይ ኩሉ ግዜ ትህቡና ሞራላዊ ደገፍኩም ኣይፈለየና። ሰለስተ ወይ ኣርባዕተ ናትካ ሕቶ ተለካ ድማ ጽቡቕ ነይሩ። ኦኬ፣ ጽብቕቲ። ኣብ ርእሲ ክብሪ ሂበኩም እየ። ኣብ ርእሲ ክብርታተይ ከዓ ሕቶ ክሓተኩም እየ። ሰለስተ ኣርባዕተ እኳ የብለይን። ዝበዝሕ ኣድናቖት እዩ ኣብቲ ሕቶይ። ግን ስለምንታይ ኢና ኣብ ኮመንት ሕማቕ ጽሑፍ ንጽሕፍ? እቲ ሰብ ዝኾነ ብዓቕሙ ከቕርብ እንከሎ ዝኾነ ይኹን ስራሕ፣ ስለምንታይ ኢና ብጸርፍን ብውርደትን፣ ኣጸያፊ ጸርፊ ማለት እዩ፣ ካልእ ወላ ሓንቲ። ነቐፌታ ጽቡቕ እዩ። ነቐፌታ፣ ርእይቶ፣ ሕቶ፣ እዚ ጽቡቕ እዩ፣ የዕብዮ እዩ ንሓደ ስነ ጥበባዊ። ሕማቕ ጸርፊ ከምዚ ዘይባህልና ኣጸያፊ ጸርፍታት ኣሎ ንኽትርእዮ፣ ትሕቲ 18 ዓመት ክርእይዎ ዘይክእሉ። ስለምንታይ ከምኡ ንገብር እሞ ንሓውና? እዚኣ ቀዳመይቲ። ካልኣይቲ፣ ከምቲ ኣነ ዝፈትወኩምስ ንስኹም ከ ትፈትዉኒ ዶ? ካልእ ሕቶ የብለይን። ኣድናቖተይ እዩ በዚ ግዜ። ኣብ መወዳእታ ካባኻ እንታይ ኢና ክንጽበ? ጽቡቕ። ሓዳሽ ደርፊ ኤሩ ትብል ኣብዚ ቀረባ ግዜ ክዝርግሓልኩም እየ። ኣበየናይ ቻነል ከም ዝዝርግሓ እኳ ኣይፈለጥኩን። ከምቲ ናይ ኩሉ ግዜ ሞራል ክትህቡኒ ተስፋ ይገብር። የቐንየለይ። ርሑስ ሓድሽ ዓመት ይግበረልኩም። I love you.